ሬድዮ ኤረና፣ ናጻ ድምጺ ኤርትራውያን። ሰላም ክቡራት ሰማዕቲ፣ ሎሚ ዓርቢ 31 መጋቢት 2023 እዩ። ናይ ሰዓት እዚ ትሕዝቶታትና ምክትታልኩም እናዓደምና፣ ከም ወትሩ ዜና ከነቐድም ኢና። ፈለማ ኣርእስታቱ። ኤርትራ ብድሮን ቴክኖሎጂ ዝስልጥኑ ኣባላት ሰራዊት ናብ ሕቡራት ኢማራት ዓረብ ልኢኻ። መንግስቲ ኢትዮጵያ ዘቕረበሉ ናይ ሰላም ጻውዒት ከም ዘየለ ኦነግ ገሊጹ። ሰራዊት ሶማል 70 ከተማታትን ሓውሲ ከተማታትን ካብ ኣልሸባብ ሓራ ከም ዝገበረ ኣፍሊጡ። ናብ ዝርዝራት ዜና ምስ እንሰግር፣ ኤርትራ ብድሮን ቴክኖሎጂ ዝስልጥኑ ኣባላት ሰራዊት ናብ ሕቡራት ኢማራት ዓረብ ከም ዝለኣኸት ምንጭታት ኤረና ሓቢሮም። እቶም ካብ መፋርቕ ወርሒ ጥሪ 2023 ናብ ሕቡራት ኢማራት ዓረብ ዝተላእኩ ሽዱሽተ ኤርትራውያን ኣብ ኮሌጅ ሓይሊ ኣየር ከሊፋ ቢን ዛይድ ክስልጥኑ ምዃኖም እዩ እቲ ዝበጽሓና ሓበሬታ ጠቒሱ። እቲ ሓበሬታ ብተወሳኺ፣ ኣቐዲሞም ዝሰልጠኑ ኤርትራውያን ምህላዎም ብምዝኽኻር፣ መብዛሕቶም ኣብ ትሕቲ ቤት ጽሕፈት ፕረዚደንት ኣብ ዝመሓደር ክፍሊ ካርቶግራፍን መጽናዕትን ከም ዝተመደቡ የመልክት። እዞም ካብ ሰራዊት ተመሪጾም ኣብ ሕቡራት ኢማራት ዓረብ ንኣስታት ሓደ ዓመት ክስልጥኑ ምዃኖም ዝተሓበሩ ኤርትራውያን፣ ትምህርቶም ምስ ዛዘሙ፣ ገሊኦም ሓድሽ ቆይሙ ናብ ዘሎ ኮሌጅ ኣቪዬሽን ኤርትራ፣ ገሊኦም ድማ ናብ ሓይሊ ኣየር ክምደቡ ከም ዝኽእሉ ነዚ ሓበሬታ ዝለኣኹ ወገናት ኣሚቶም። ድሮን ሰብ ኣልቦ በራሪት ኮይና፣ ደረቕን ተንቀሳቓስን ኣሳእል ብምትሕልላፍ፣ ኣብ ውትህድርና፣ ምህንድስና፣ መጽናዕቲ መሬትን ኣከባብን፣ ዳህሳስ ማይን ማዕድንን፣ ሓለዋ ገማግም ባሕርን ዶባትን፣ ሕዛእቲ እንስሳ ዘገዳምን ካልእ ብቐሊሉ ክብጻሕን ክትቆጻጸሮን ዘጸግም ከባቢታት ክትዋፈር እትኽእል ዘመናዊት ናይ ኣቪዬሽን ቴክኖሎጂ እያ። መንግስቲ ኢትዮጵያ ዘቕረበሉ ናይ ሰላም ጻውዒት ከም ዘየለ ግንባር ሓርነት ኦሮሞ ገሊጹ። እቲ ግንባር ብ29 መጋቢት ኣብ ዘርግሖ መግለጺ፣ እቲ መንግስቲ ናይ ሰላም ጻውዒት ጻዕርታት ገይረ ዝብሎ ዘሎ፣ ኣባላት ኦነግ ዕጥቆም ፈቲሖም ኢዶም ክህቡ ብመንገዲ ዓበይቲ ዓዲ ንዘካየዶ ዘይዕዉት ፈተነ ምዃኑ ኣስሚሩሉ። ቀዳማይ ሚኒስተር ኣብይ ኣሕመድ ንፓርላማ እታ ሃገር ኣብ ዝሃቦ መግለጺ፣ ኣብ ክልል ኦሮምያ ንዘሎ ግጭታት ንምፍታሕ ብውሕዱ 10 ግዜ ፈተነታት ኣካይድና ምባሉ ካብ ሓቂ ዝረሓቐ እዩ ክብል መግለጺ ኦነግ ብተወሳኺ ኣገንዚቡ። እንተኾነ፣ ግንባር ሓርነት ኦሮሞ ብመንጎኝነት ሳልሳይ ኣካል ንዝካየድ ዝርርብ ድሉው ከም ዘሎ ኣረጋጊጹ። ኣብ ክልል ኦሮምያ ካብ ዘለዋ 20 ዞባታት ብውሕዱ ኣብተን ሸሞንተ ግጭት ይቕጽል ኣሎ። መንግስቲ ኢትዮጵያ ሓይልታቱ ብምውፋር ነቲ ዞባታት ካብ ዕጡቓት ኦሮሞ ሓራ ክገብሮ ዘካየዶ ተደጋጋሚ ፈተነ ክዕወት ብዘይምኽኣሉ፣ እቲ እንኮ ኣማራጺ ዘተ ሰላም ጥራይ ምዃኑ ዝተፈላለዩ ፖለቲከኛታት እታ ሃገር ጻውዒት የቕርቡ ኣለዉ። ሰራዊት ሶማል ኣብዚ ዝሓለፈ ኣዋርሕ ኣብ ዘካየዶ ሰፊሕ መጥቃዕታት ኣስታት 70 ከተማታትን ሓውሲ ከተማታትን ካብ ኣልሸባብ ሓራ ከም ዝገበረ ኣፍሊጡ። ሚኒስትሪ ዜና እታ ሃገር ብ25 መጋቢት ኣብ ዝሃቦ መግለጺ፣ ሰራዊት ሶማል ኣብቲ ብነፈርቲ ኣሜሪካን ዓቃብ ሰላም ሰራዊት ሕብረት ኣፍሪቃን ተሓጊዙ ዘካየዶ ስርሒታት ብጠቕላላ ልዕሊ 3000 ዕጡቓት ኣልሸባብ ከም ዝቐተለን ልዕሊ 3700 ድማ ከም ዘቑሰለን ሓቢሩ። መንግስቲ ሶማል ነዚ መግለጺ እዚ ዝህብ ዘሎ፣ ሰራዊት ሃገር ንኻልኣይ መድረኽ መጥቃዕቲ ክዳሎ ናብቲ ካብ ኣልሸባብ ሓራ ዝኾነ ዞባታት ዑደት ዘካየደ ፕረዚደንት ሓሰን ሸኽ ማሕሙድ ድሕሪ ዘመሓላለፎ ትእዛዝ እዩ። ኣምባሳደር ኣሜሪካ ኣብ ሶማል ላሪ ኣንድሬ ብወገኑ ንራድዮ ድምጺ ኣሜሪካ ኣብ ዝለኣኾ ኢሜይል፣ ኣልሸባብ ሓደ ስልሲት ናይቲ ኣብ ትሕቲኡ ዝነበረ ከባቢታት ከም ዝኸሰረ ጠቒሱ። ኣሜሪካ ብዘይካቲ ኣብ ስለያ፣ ስልጠናን ፍሉይ ስርሒታትን ብምትሕብባር ኣብ ጎኒ መንግስቲ ሶማል ተሰሊፉ ዝርከብ ኣስታት 700 ሰራዊታ፣ ነፈርቲ ውግእን ድሮናትን ብምልኣኽ ንዝተጸንዐ ዒላማታት ኣልሸባብ ኣብ ምድብዳብ ብዝለዓለ ትዋሳእ ከም ዘላ ይፍለጥ። ሶማል ክሳብ መወዳእታ ናይዚ ዓመት እዚ ካብ ኣልሸባብ ሓራ ከም እትኸውን ፕረዚደንት ሓሰን ተመባጺዑ ኣሎ። መንግስቲ ሶማል ነዚ መብጽዓ እዚ ንምትግባር፣ ኤርትራ ናብ እትርከበን ጎረባብቲ ሃገራት ኣሽሓት ወተሃደራት ብምልኣኽ የሰልጥን ኣሎ። ክቡራት ሰማዕትና፣ ዜና ተዛዚሙ ኣሎ። ሬድዮ ኤረና፣ ናጻ ድምጺ ኤርትራውያን።